ዓርከይ። ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ሕጂ ምስ ገዲም ተጋዳላይ ተኽለ ኣብርሃ ዝግታ ኢና ዘሎና። ብዙሓት ዝፈልጡኻ እኳ እንተኾኑ፣ ምናልባት ምስ ዘይፈልጡኻ ካልኦት ክትላለ። እዋ፣ ኣነ ተወለድኩሉ ኣብ ዓድና ዓዲ ወሒ ዞባ ንኡስ ዓዲ ቀይሕ ማለት እዩ። 1963 እዩ። ትምህርቲ ተማሂረ፣ ካብ ትምህርቲ ኸዓ ንሰውራ ኣብ 10ይ ክፍሊ ምስ ኣተኹ እየ ካብ ቀይሕ ባሕሪ ክኸይድ ዝኸኣልኩ ሰውራ። ካብ ኣስመራ እየ ወፂአ። ብዝኾነ ከም ኩሉ ሰብ ድማ ኣብ ሰውራ ኣብ ታዕሊም ነይረ። ካብ ታዕሊም ከዓ እንዳ 58፣ ብርጌድ 58 ተመዲበ ማለት እዩ። ኣብ ብርጌድ 58 ቀዳመይቲ ወጠለኒ፣ ቀዳመይቲ ሓይሊ ኢና ነይርና። ብድሕሪኡ ድማ ካብ ገለብ ካብ 75 ሓንቲ ጋንታ ናብ ገለብ ከይዳ። ጋንታ ጋንታ ተዋፂና ኣብ ዒላ ብርዒድ እዋኑ 78 እዩ ነይሩ። ሓንቲ ጋንታ ተዋፂና ካብ ብርጌድ 58 ካብ ቀዳመይቲ ወጠለኒ ሓንቲ ጋንታ ገለብ ትበሃል ወጠለኒ ከዓ ይቑምና ማለት እዩ። ብድሕሪኡ እቲ ኩሉ ኩነታት ምዝላቕ ነይሩ። ኩነታት እንዳኸፍአ እንዳሓመቐ እዩ ዝኸይድ ነይሩ። ብዝኾነ በትን በትን ኢልና ድማ ስጋዕ ግንባር ናቕፋ ከዓ በፂሕና። ንሕና ሕጂ ሰሜናዊ ሳሕል ነይርና። ግሬቶ ዝበሃል ቦታ፣ ኣብኡ ገለብ ትበሃል ቦታ ነይራ። እቲ ቦታ ኩሉ ዓሪዳ ነይርና። ብድሕሪ እዚ ድማ ከዓ ምስ እንዳ ሸሞንተ ተኸይድ ጌርና 77 ብርጌድ ኣቑምና ብናቕፋ ማለት እዩ። እቲ ቀንዲ እንዕለሉ ብፍሉይነት ዝጥቀስ፣ ኣብ ሓደ ኣጋጣሚ ኣብ እዝንኻ ጉድኣት ወሪዱካ ክሳብ ናይ ምስማዕ ጸገም ኣጋጢሙካ ነይሩ ንዝተወሰነ ዓመታት። ብድሕሪኡ ግን ክትሰምዕ ከም ዝበቓዕካ እዩ። እስኪ ብዛዕባ እዚ ዕለና፣ መኣስ እዩ ነይሩ? ብኸመይ ኩነታት እዩ ኸ እቲ ጸገም ኣጋጢሙ? እወ፣ እቲ እዋን ኣብ 84 እየ ዘይርስዖ። ድሕሪ መስመር ይኸይድ ነይረ። ወዲ ኣርዓዶም ዝበሃል ነይሩ ኣባልና። ካላሽን ካብኡ ወሲደ ኣብ ከርከበት ተቐያይርና ምስ እንዳኸድኩ ከለኹ ንመረብ ኣጋጣሚ ኮይኑ ኣብ ልዕሊ ነትረ ተሰቒለ ይኸይድ ነይረ። ኣብቲ ቅድሚት ከዓ እቲ ኣውቲስታ ጨዓይ ዝበሃልን ወዲ ባህታ ዝበሃል ከዓ ቤት ምሰውራ ነይሩ። ንዓብ ዝኾኑ ምሳና ኢሎም ንሽዑ ኮይኑ ምስኦም ኣይኮንኩን በሪ ተሃሩ ስለ ዝኾነ ብላዕሊ ክኸውን ምስቶም ሓይልታት ኢለ ኩሉ ሰብ እዚ ድሕሪ መስመር ዝኸይድ ኣብኣ ተፃዒና ከለና ለይቲ ሰዓት 3 ኣቢሉ ኸውን ኣብ ከርከበት ፈንጂ ረኽበና። እታ ፈንጂ ሕጂ እንታይ እያ ትገብር? እቲ ድምፂ ብርቱዕ እዩ ናይቲ ፈንጂ፣ ግን ብሙሉና ኣብታ ኤነትረ ዝነበርና ልክዕ ተንሳፊፍና ኢና ከድና ሽዑ እቲ ፈንጂ። እቶም ክልተ፣ እቲ ኣውቲስታን እቲ ወዲ ባህታን ከዓ ኣጋጣሚ ድሕሪት ተሪፎም፣ ስፖርት የሎ ተኸፊቱ ክወፁ ክኢሎም ማለት እዩ። ወፂኦም ኣብቲ ድብቕበቕ ሓመድ ንሕና ኩላህና ተጠርኒፍና ሽዑ ንሽዑ መብዛሕትና ነናህና፣ ኣነ እንዳ ዜና ኣለኹ፣ ካልኦት እውን ገሊኦም ሓይልታት ኣለዉ። ነናት ግን ሽዑ ንሽዑ ኢኻ ትወዳደብ። ሽዑ ንሽዑ ተወዳዲብና እቲ ለይቲ። ኣነ ሕጂ ቃንዛ ብርትዓኒ ስለ ዝነበረ ዝገብሮ እዩ ምሻለካ ኣይፈልጡኻን እዮም፣ ወዲ ኣሃዶም ኣይኮንኩን። ስለዚ ሽዓ ንሽዓ እቲ ቃንዛ እንዳበርትዓኒ ከይዱ። ናብቲ የብል ተኢሎም ናብቲ የብል፣ በዚ ተኢሎም ናብዚ የብል ከዓ እንዳልኩ መቸም ወጊሓ። ኣይትሰምዕን ኢኻ ዘለኻ? እዋ። ክልቲኡ እዝንኻ ድዩ? ክልቲኡ እዝነይ። እዋ። ሕጂ ቃንዛ ግን ይብርትዓኒ ኣሎ። ሸቕ ሸቕ እንዳብለኒ ከሎ፣ ቃንዛ እንዳበርትዓኒ ከሎ፣ ብዝኾነ ኣብኣ ሓዲርና ንጽባሒቱ ከዓ ውዒልና ማለት እዩ። ሕጂ ሰዓት 4 ውዒልና እውን ሰዓት 4 ኾን እዞም ሃንደሳ መጺኦምና። ሃንደሳ መጺኦም ድማ ገለ መግብታት ሒዞም መጺኦም፣ ማይ ሒዞምልና መጺኦም። ኣብኣ ከዓ ኣቢልና ዳሕራይ ካብ ሃዋሻይት ማኪና ረዳት መጺኣትና። ካብኡ ተተሓሒዝና ኩላህና ውግኣትናን ክሳያን ሒዝና ከዓ ናበይ ከድና? ንሃዋሻይት። ካብ ሃዋሻይት ከዓ ሓዲርና እውን ጽባሒቱ ከዓ ሽላሎ። ካብ ሽላሎ መረብ። ኣብኡ ምስ ከድኩ ኣባላተይ ስለ ዝረኸብኩ በዓል ፀሃይ ብርሃነ በርቲዕኒ ቃንዛ ገልመለ ስለ ዝነበረ ንሕክምና ወሰኒ። ኣብ ሕክምና ተሓኪመ። ኩሉ ዝንጠብ ሂቦም ገለ ሂቦም ዝኾን ሓደ ሰሙን ገይረ ይምለስ። ክምለስ ከለኹ እዩ ሕጂ እቲ ድምፂ ዘስምዓኒ ዘሎ። ክምለስ ከለኹ ኣብ ሽላሎ ኣጋጣሚ ኮይኑ እቲ ብርቱዕ ድምፂ ናይ ሞተረ ማኪና ኣብ ጥቓይ ነይራ። ኣጋጣሚ እታ ማኪና ድምፂ ምስ ገበረት ይስንብድ ኣነ ሕጂ ሰሚዐያ። ቅድሚኡ ዘይትሰምዕ ነበርካ ኢኻ ትሰምዕ ዘለኻ። ሕጂ ንዓይ ሃንደበት ኮነኒ ምስ ድልየት ዝነበረኒ ምስ ኩሉ ነገር ክሳይ ኮይነ ዝነበርኩ ብጣዕሚ እታ ምስምዐይ ጥራሕ ንዓይሲ ከምዚ ዓብዪ ክሳይ ተሰሚዑኒ ተሓጒሰ። ዳሕራይ ከይተረድኣኒ ዋ ሰሚዐ እምበር ኢለ ብድሕሪኡ ቀስ ኢሎም ተዛሪቦም ከዓ ኣይሰማዕኽዎምን። ብርቱዕ ድምፂ ድሕሪ ኮይኑ ከዓ ይሰምዕ። ከዓ እንዳልኩ ዛራ መፅእ፣ ከዓ እንዳልኩ ንዓራርብ ይምለስ። ኣጋጣሚ ኮይኑ ኣብ ዓራርብ ድማ ድሕሪ ወርሒ እቲ ድምፂ ርሑቕ ዘሎ ዋላ ይኹን ዓው ወላ ኣብ ጥቓይ ኮይኑ ዓው ኢሉ ተዛሪቡ ከምዚ ርሑቕ ዘሎ ኮይኑ ይስምዓኒ። እቲ ድምፂ ቆቁሩብ ሕጂ ክሰርቕ ወይ ክሰምዕ ጀሚረ። ሕጂ ከምዚኣ እንዳበልኩ ከለኹ ድሕሪ ክልተ ወርሒ ከዓ ብናይ ኖርዌጅያን ዶክተር ቁስን ኣሎ ኣለም ጣንቱ ክልቲኦም ብሓባር ኮይኖም ምስቲ ፃዕዳ ኦፕሬሽን ገይሮምለይ። ካልኦት ናይ ቤት ምሰውራ ነይሮም፣ ካልኦት ኣባላት ዜና ከዓ ምሳይ ዝገበሩ ነይሮም። ሕጂ እቲ ናተይ እቲ ምፅጋን ክልቲኡ እዝነይ ሆል ስለ ዝነበረ መምብረን ካብ ውሽጢ ገይሮምለይ። እታ ሓንቲ ኣይገበርኳ ነይረ፣ እታ ሓንቲ ቀዲመ ምስ ገበርኳ ግን በብቁሩብ ምዕባለ እንዳምፃእኹ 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 ከይደ ማለት እዩ። ድሕሪኣ ድሕሪ ክልተ ወርሒ ከዓ እዛ ሓንቲ ከዓ ገይሮምለይ። ሕጂ ክልቲኡ እዝነይ ናተይ ኦፕሬሽን ገይረ ማለት እዩ። ክትሰምዕ ጸኒሕካ በቲ ዘጋጠመ ብርቱዕ ድምፂ እዩ ክልተ እዝንኻ ጸሚምካ ነርካ ማለት እዩ። ኣብቲ እዋን እቲ ከመይ ነይሩ እቲ ኩነታት እስከ ዕልለና፣ እቲ መጀመርያ ማለት እየ። ዝኾነ ሰብ ካብቲ ህዋሳት ሓንቲ ክስእን ከሎ ዝስምዖ ስምዒት ቀሊል ኣይኮነን። ዋላ ጻብራ ምስ ወሰዱኒ ከምዚ ህይወት ዘይብለይ ኮይኑ ይስምዓኒ ነይሩ። ናይ ብሓቂ ድሓር ኢኻ ትለምዶ እምበር እቲ መጀመርያ እዋን ናይ ብሓቂ ኢኻ ትባሳጮ፣ ናይ ብሓቂ ይስምዓካ፣ ናይ ብሓቂ እዩ ኩሉ ነገር ክሳይ ዝገብረካ። ምኽንያቱ እንደገና ሽዑ ንሽዑ ዋላ እቲ ድምፂ ጥራሕ ዘይኮነሲ እቲ ምርባሽ ናይ ሓንጎል እውን ኣሎ። ናይ ምርባሽ ሓንጎል ካብሎሲ ባዕሉ ዘስምዓካ ሽሽ ዝብል ድምፅታት ኣሎ። ሽሽ እንዳበለ ኣብ እዝንኻ ድቃስ ዝኸልኣካ ነገራት ኣሎ። እዚ ንሕና ሕጂ ምናልባሽ ኣብ ገለገለ እዋናት ከማን ምስዚ ሕጂ ቴክኖሎጂ መፂኡ ዘሎ ብዙሕ ነገራት ክዛረብ ትርጓ። ሽዑ ግን እቲ ዝስምዓካ እሞ ከዓ ኣብቲ ጽምዋ በረኻታት ጥዑይ ሰብ ነርካ፣ ትሰምዕ ነርካ፣ ትረዳእ ነርካ፣ ኩሉ ነገር ድሮግ ገብረካ ከሎ ኣብቲ መጀመርያ ናይ ብሓቂ ከቢድ እዩ። ንዝተወሰኑ እዋናት ኣነ እንድዒ ከም ሰብ ከማን ሓደ ሓደ ግዜ ዝባሳጨወሉ ብዙሕ ነገር ነይሩ። ግን ድሕሪኡ ከማይ ዝኣምሰሉ ክረክብ ክኢለ፣ ዘይሰምዑ ብምልክት ገለ ዝሰማምዑ ይረክብ ነይረ። ኣነ ግን ብፍላይ እታ መጀመርያ ዘጋጠመካ ክሳይ ክስምዓካ ዝኽእል ብጣዕሚ ሕማቕ እዩ። ሕማቕ ከም ሰብ ኩሉ ትሰምዕ ኩሉ ተብል ነርካሲ ሕጂ ገለ ገለ ነገራት ኣነ ሕጂ በቲ ናይ ከንፈር ምንቅስቃስ ይርዳእ ነይሩ። ተሰከም ንሰከም ተኢሎም ምስኦም ክስከም ምዃኑ ይፈልጥ ኣለኹ። ባዕለይ ዝብገሰሉ ነገር የለን። እንታይ ድልቲ ናትካ ስለ ዘይፈልጥ ይስከሙ ከም ዘሎ ትሕሪአ ተሰኪመ ይኸይድ። እቶም ጥዑያት ከማን ይርበሹ ካባይ ንላዕሊ። እቶም ዝሰምዑ ዝበሃሉ ሲ ወይ እምኒ ድርቢልካ ወይ ገለ ገብሩልካ ከምኡ ነይሩ። ጸልማት ክትኮን ከላ ከዓ ልክዕ ነብስኻ ምስኡ ይጽልምት ዝብል ብጣዕሚ ዝስምዓካ ስምዒት። ቀትሪ ደሓን እዩ፣ በቲ ኣክሽን ተስሓቆ ከማን ዋላ ከይሰማዕካ ትስሕቕኻ። ካልእ እቲ ምንቅስቃስ ናይቲ ከንፈር ግን ይርዳእካ እዩ። ካብ ተመክሮኻ ከዓ ብዙሕ እንዳማዕበልካ እንዳማዕበልካ ትኸይድ። እንጂ እታ ናይ መጀመርያ ናተይ ንሳ እያ ነይራ። በይንኻ ዲኻ ነርካ ተኽለ ኣብቲ እዋን እቲ? ክልተ ሰብ ኣብታ ሽንጭሮ ነርና። ሓደ ሕጂ ወልዱ ኣሎ፣ ወልዱ ባይር ዝብልዎ ኣባልና ኣሎ። እዚ ኣብዚ ስም እዞም ስንኩላን ኣሎ። ንሱ ክልቴና ነርና። ክልቴና ማእኸላይ ቦታ ከዓ ናቕፋ እዩ ነይሩ። ሕጂ እቲ ቀንዲ ብረት ዝዕረ ይኹን ገለ ይኹን ናባና መፀ፣ ንሕና ከዓ ዕሪና ከዓ ናብቲ ግንባር ንሰዶ። ምስ ካልኣየይ ነይረ። እቲ ካልኣየይ ኣጋጣሚ ድሒኑ እቲ ቡምባ ከዓ ኣብ መንጎና ዘይኮነሲ ኣብዚ ከምዚ ሽንጭሮ እዩ ነይሩ። ሕጂ ንሕና በዚ ከለና ኣብዚ ሃሪሙ ኣንጻርና ዘሎ ጎቦ ኣብኡ ሃሪሙ ናባና መፅዩ። ካብኡ ከዓ ክንድሕን ኣይሓሰብናን፣ ኣጋጣሚ ኮይኑ ግን ወፂና ማለት እዩ። ሕጂ እቲ ድምፂ ምስ ብርቱዕ ነይሩ፣ ብጣዕሚ ብርቱዕ ስለ ዝነበረ ንሕና ዝደሓና ኮነ ኣይመሰሎም ነይሩ። ብድሕሪኡ ይፍለጥ እዩ፣ ደም ኣውፂኡ ገለ መለ ገለ ሕክምና ኣሎ። እንዳ 51 ጥቓና ኣሎ ምሳና እዩ። ኣዎ። ብርጌድ 51 ካልኦት እውን ኣለዉ። እንዳ 77 ካብ ፊኖቲ ሽንጭሮ እዩ ነይሩ። ሽዑ ንሽዑ ግን ኣብፂሖምኒ እዮም ሕክምና ተሓኪመ። ብኣ ገይረ ከዓ እቲ ናይ ምስማዕ ምስ ሰኣንኩዋ ሕክምና ገይረ። ብድሕሪኡ እውን ንዓንበርብ መፅየ። ብድሕሪኡ እውን ኣብ ብዙሕ ቦታ ፈቲነ። ስለዚ እቲ መምብሬን ሕማቕ ከም ዘሎ ተቐዲዱ ከም ዘሎ ሓቢሮምና እዮም። ሕማቕ ከም ዘሎ። ስለዚ ከም ማንም ዝኾነ ሰብ ከምኡ እውን ኮሽዑ እንዳበዝሐ እንዳበዝሐ እውን ይኸይድ ነይሩ። ከምኡታት ጽሙማን ክረኣዩ ጀሚሮም እዮም። ብናይ ቡምባታት፣ ብናይ ዋላ በዓላቶም ትኩሶ ነሩ ቡምባታት ከማን ከምኡ ምስማዕ ዝኽእሎም ነይሮም እዮም። ናተይ ከዓ በዛ ዝብለካ ዘለኹ እዩ ኣጋጣሚ። ሕራይ። እሞ ንሓደ 4 ዓመት ኣቢሉስ ፈጺምካ ናይ ምስማዕ ክትሰምዕስ ኣይትኽእልን ነርካ ማለት እዩ። ኣስታት 4 ዓመት ናብ 5 ዓመት ኣቢሉ ቀሪቡ ክሳብ 84 ማለት እዩ። ብኸመይ ትረዳዳእ ነርካ? ኣብ እንዳ ዜና ኸ እንታይ እዩ ነይሩ ተራኻ? ኣነ እንዳ ዜና ጨንፈር ምዕዳል ዝበሃል እዩ ነይሩ። ጽሑፋት ናብ ኩሉ ግንባራት ነብፅሕ፣ ካብ ኩሉ ግንባራት ከዓ ወላ ድሕር መስመርን ገለን ከዓ ነብፅሕ ነርና። እቲ ስራሕና ሕጂ ጨንፈር ምዕዳል ማሕተም ሓቲሞም ጋዜጣ ይኹን ብሎቲን ይኹን ዝተፈላለየ ዓይነት መፅሔታት ኣሎ። ካልእ ዝንበብ መሪሕ ኣሎ፣ ጩራ ጥዕና ኣሎ፣ ሓለዋ ሰውራ ኣሎ። ኩሉ እዚ ብምሉኡ ናብቲ ግንባራት፣ ናብቲ ደጀን፣ ናብቲ ድሕር መስመር ዝበሃል ኣብቲ እዋን እቲ ስጋዕ መረብ ንዝርግሕ ነርና። ሕጂ ቅድሚ እዚ ጸገም እዚ ምግጣሙ ዝነበረ ዝቐጸልካዮ ድዩ እቲ ስራሕ ወይስ ቀይርካ ኢኻ? ኣነ ካብ መጀመርያ እውን ናብ እንዳ ዜና ክውዛዕ ከለኹ ትኽ ኢለ ጨንፈር ምዕዳል እየ ተወዚዐ። ወላ እዚ ናይ ምስማዕ ጸገም ገጢሙካ ከሎስ ኣብኡ ቀጺልካ? እዋ፣ ኣብኡ እየ ነይረ። ድሕሪ ጨንፈር ምዕዳል ዝተወሰነ ግዜ ኣውቲስታ ናይ ሄራልድ ስለ ዝነበርኩ ስእሊ ከም ዝመሃር ገይሩ ኣብ እንዳ ስእሊ እውን ኣብ ስላይድ ሰሪሐ ነይረ። ኣብኡ ተማሂረ ዝኾንኩ ከማን ናይ ካሜራማን ናይ ገለ እውን ቪድዮ ካሜራ እውን ስእል ነይረ። በዓል ዓሰብ ስኢለ፣ ኣብዚ ዓዲ እውን ኣብቲ መጀመርያ እዋን ኩሉ ስእልታት የካይድ ነይረ። እታ ናይ መጀመርያ 84 ምሻላ ሽዓ ኦፕሬሽን ገይረ ምስ ሓወኹ፣ በቶም ዝነበሩ ሓለፍቲ ኣነ ከም መራሕ ማኪና ሰሪሐ ማለት እዩ። ብኸመይ ትረዳዳእ ነይርካ? ብኸመይ እናተለማመድካዮ መጺኻ? ኣብቲ መጀመርያ እዋን ከ እንታይ ዘጋጥመካ ጸገማት ነይሩ ክትረዳዳእ? ክልተ ዓይነት እዩ ዘሎ። ሓደ ባህርያዊ፣ ብንእሽትኻ ከለኻ ብተፈጥሮ ድሕር ኮይኑ ብዙሕ ንሪኦም ኣለና። ብፍላይ ሕጂ ጸገም ዘለዎም ኮይኑ ኣይስማዓካን እዩ። ጥዑይ ጸኒሕኻ ብተፈላለየ፣ ሰብ ዝሰርሖ ክትጸምም ወይ ክትስንክል ከለኻ ግን እቲ ዝኸፍአ እዩ። ስለምንታይ? ዋላ ኣነ ክራር ዝወቕዑ ሰባት ነይሮም፣ ቢሮ ገይረ ከምዚ ገይረ፣ ሙሉእ እቲ ናቶም ዝሃርምዎ ዘለዉ ይሰምዕ ነይረ። ንባዕለይ ከዓ፣ ብስነይ ገይረ ናብቲ ናይ ክራር ዝወቕዑ ዘለኹ፣ እንታይ እንታይ ይወቅዑ ከም ዘለኹ ይርድኣኒ ነይሩ። ዝኾነ ይኹን ሙዚቃ ክሰምዕ ትሕደል እየ፣ እንታይ ይገብር፣ ካልእ ማልእ ኩሉ። ሕጂ ናይ ብሓቂ ብርቱዕ እዩ። ዋላ እተወሰነ 4-5 ዓመት ይኹን ኣዳ እምበር፣ ንዓይ ኣብ ህይወተይ እቲ ዝኸፍአ ንሱ እዩ። ብጣዕሚ ሕማቕ እዩ። ኣነ ኦፕሬሽን ገይረ ከም ሰብ ምስ ኣረጋግጽኩ፣ ካባይ ንላዕሊ ዶክተር ቅሱን፣ ካባይ ንላዕሊ እዛ ዶክተር ጣንጡ፣ ኣለም ጣንጡ ተሓጒሶም። ኩኩዕ፣ ንሕና እዚ ኩኩዕ ኣብ እዝና ይግበር፣ እዚ እንታይ እዩ ዝበሃል፣ ኩኩዕ ሲ ንኣልዮ ኢና። ንሳቶም ግን ሓንቲ ነገር፣ እታ ኦፕሬሽን ምስ ገበሩኒ፣ ዝተሓጎስዋ እዛ ሓንቲ እዝነይ ብጣዕሚ ዘሐጉስ ነይሩ። እታ ኩኩዕ ተሰምዖም ብጣዕሚ ተሓጒሶም። ከምዚ ሓደ ህይወት ናይ እዝኒ ምዃኑስ ንባዕለይ ካብዚ ክመሃር ክኢለ ማለት እዩ። ኩኩዕ ምስ ረኣዩ ክልቲኦም ተሰራሲሮም ተሓጒሶም፣ እቲ ኦፕሬሽን ምስ ገበሩኒ ማለት እዩ። ብጣዕሚ ኩኩዕ ገይራ፣ እንታይ ኩኩዕ እዩ? ዳሕራይ ተረዲኣኒ። ኩኩዕ ማለት ህይወት ናይ እዝንና እዩ፣ ጽቡቕ እዩ ተባሂሉ። ሕጂ ህይወት ዘሪኣ ኣላ ማለት እዩ። ሕጂ ንሳ ተሓጒሰ፣ እታ ካልኣይቲ ኸዓ ኩሉ ነገር፣ ገዲፈ፣ ዘድክም ድዩ፣ ዘብል ድዩ፣ ይነግሩኻ እዮም ባዕሎም። ድሕሪ ክልተ ወርሒ ኸዓ እታ ሓንቲ ኸዓ ገይረያ። ስለዚ ጽቡቕ ከኣ ንሳ ኸዓ ሰይጣን እዩ። ብድሕሪ እቲ መምርሒታት ህቡኻ እዮም። ዳይቪን ኣይትግበር፣ ሳምና ክኣትወካ የብሉን፣ ማይ ክኣትወካ የብሉን፣ ብዙሕ ነገራት። ንሕና ሕጂ ባጽዕ ምስ ሓዝናያ፣ እታ መጀመርያ እዋን ምጽእ ኢለ ረሲዐዮ ዳይቪን ገይረ። ዋላ ፖርት ንኸይድ ነይረ ሓደ ሓደ ግዜ ይርስዖ። እቲ ቃንዛ ይብርትዓኒ ነይሩ እዩ። ሕጂ እታ ዳይቪን እታ ኣይገብርን እየ። ኣብ ዝኾነ ጠብላሕ ኢለ እውን ሳምና ከይኣትውኒ ክሳይ ኣይገብርን እየ። ግን ካብቶም ኩሎም ኣብኡ ዝገበሩ ኦፕሬሽን ኣብ ሜዳ ከማን ተመሓይሽለይ ማለት እዩ። በዚያ እየ ዝሕጎስ። ብኸመይ ትረዳዳእ ነይርካ እስኪ? ኣብቲ ምርዳእ ሕጂ ኣብ ናይ ምሸት ብጣዕሚ ጽልምተካ እዩ። ትረዳዳእ ኣይትኽእልን ኢኻ ምሸት። መብዛሕትኡ ግዜ እውን ብእዋኑ ንድቅስ ነርና፣ ማእቶት ገለ ጸኒሕካ ደኺምካ ትድቅስ ብዙሕ ኣይኮነን። ግን ሓደ ሓደ ግዜ ኣብ ቀትሪ ክሳይ ይገብረካ እዩ። ምክንያቱ ከንፈር ናይ ሰብ ክትሕሉለካ፣ እታ ቀዳመይቲ ከንፈር ክትሕሉለካ፣ ገጹ ክትሕሉለካ ማለት እዩ። እቲ ናቱ ምንቅስቓስ ክስሕቁ ከለዉ ከመይ ጌርካ ክሳይ ትገብር። ዋላ ክስሕቁ ከለዉ እዋ፣ ድሕሪ ሓንሳብ ድሮፕ ጌርካዮ ዋላ ክትሪኦም ከላ ኣይትደልን። ድሕሪ ኣይረኣይካ ግን ኣይትሰምዖምን ኢኻ። እዋ። ተዲ ኮነ እንታይ እዮም ዝበሃሃሉ ዘለዉ እውን ትብል ነርካ ግድን። እዚ ናይ ግድን እዩ። እንታይ ትብለካ? መጺኦም ከምዚ ኢሎም ኮፍ ኢሎም ጸኒሖም፣ እትው ብል ምስኦም። እትው ኢለ ዋላ እበልዑ ተኾይኖም በልዕ፣ ሰርሑ እንተኾይኖም ሰርሕ። ንበይነይ ተነጺለ ኣይከይድን እየ። ዋላ ኣይትስምዓዮ እቲ ዕላሎም። ዋላ ኣይትስምዓዮ፣ ካብኦም ኣይፍለን እዩ ኮፍ እየ ዝብል። ኢደይ ተንኪፎም ወይ ከምዚ ይብሉኻ ኣለዉ፣ ይብሉኻ እዮም፣ ንፉዓት ኣለዉ። ኣብ ምርድዳእ ምስ ሰብ፣ ምስ መሳርሕትኻ ጸገማት የጋጥመካ ነይሩ ዶ? ሕጂ ምሽ ስንኩላን ሕጂ መብዛሕትኡ ሓንጎልና ይሰንከለ ምሽ ኣለኻ። ካብ ምንታይ ተበጊሰ? ዘይክእሉ ከለዉ ሓንጎል ድሕር ሃልዩ ኩሉ ነገር ይከኣል፣ ዘይከኣል የለን። ዓይኒ እኮ ካብ እዝኒ ንላዕሊ እውን ትሰርሕ ኣላ። እንታይ ይገብሩ ኣለዉ? ይሰርሑ ኣለዉ። ይመሃሩ ድዮም ዘለዉ? ጽሕፈት ተማሂረ ወፂኣ ኣነ፣ ጸገም ዝበሃል የብለይ። ትገርመካ። ኣብ ሰሌዳ ኩሉ ዝግበር እንታይ እንታይ ኣላጊቡ፣ ዋላ ዓረብ ይኹን ዋላ ገለ ይኹን ይጽሕፍ ኣሎ፣ ይከታተሎ ኣለኹ። ብኡ ኸዓ ይኸይድ። ስለዚ ኣብ ብዙሕ ነገራት እቲ ናትካ ሓንጎልካ ቀዳምነት ከተእምኖ ኣለካ። እታ መጀመርያ ልክዕ ከም ሰበይ ወሪድኒ እዩ። ወሪድኒ ኢለ ምስ ዕድለይ ተባኢሱ ክኸውን ይኽእል። እታ መጀመርያ ወይ ካልኣይ ሳልሳይ መዓልቲ። ድሕሪኡ ግን ሞራል ዝህቡኻ ኣለዉ፣ ዘተባብዑኻ ኣለዉ፣ ብላዕ ዝብሉኻ ኣለዉ፣ ስተ ዝብሉኻ ኣለዉ፣ ደቅስ ዝብሉኻ ኣለዉ፣ ዕረፍ ዝብሉኻ ኣለዉ፣ ብዙሓት ኣለዉ። ኩሉ ሰብ ሓደ ኣይኮነን። እቲ ምልክት ብኸመይ ኣጽኒዕካዮ ደሓር? ምልክት እኳ ከምዚ ናይ ሕጂ ዘሎ ምዕባለ ናይ ጽሙማን ገለ ኣይተማሃርኩን። ኣብኡ ከለኹ ጥራሕ ብገምጋም ንኺድ ተኢሎምኻስ ናበይ ሒዞምኻ ክሰርሕ ምዃንካ ርዳእካ ኣሎ። እታ እታ ንኺድ ዋላ ስምዓያ ኣይትስምዓያ ዋላ ተረዳያ ኣይትረዳያሲ፣ ንኺድ ከምዚኣ ተይሉካ ምስ ምልክታ ገይሩ ትኸይድ። እንተ ደኣ ኣብ በረኻ ሃሊኻ፣ ኣብ ሜዳ ሃሊኻ ክትጸናጸን ኣለካ፣ ከተቋምት ኣለካ፣ ክትርኢ ኣለካ። ብኹሉ ሸነኽ ጸላኢኻ በየን ኣሎ፣ እንታይ ድምጺ፣ እዚ ኩሉስ ኣገዳሲ እዩ። ኩሉ ህዋሳትካ ኢኻ ትጥቀመሉ። ብኸመይ ትምክቶ ነይርካ ሕራይ 4 ዓመት? እወ፣ ሕጂ ኣነ እንታይ መስለካ፣ እቲ መጀመርያ እቲ ነብስኻ ድሕሪ ኣቢልካዮ፣ ኣነ እንዳ ዜና ምስ ተወዛዕኹ፣ ኣብቲ ኣጋሻ ሻውራር ተወዚዐ እንዳ ዜና ምስ ተወዛዕኹ፣ ኣነ ዘይርስዖ መጀመርያ ካብ ግንባር ናቕፋ ከይደ ነይረ። ናይ ዜና እውን ነይርና። ሕጂ ኣብቲ ግንባር ናቕፋ ዝኸድኩሉ ግዜ፣ ኣድጊ ጌርካሲ ኣብ ጥቓ መስጊድ ነይራ ዒላ። ካብኡ ኢኻ ትወርድ። እንዳወረድኩ ከለኹ ነፈርቲ መጺአን። ኣይሰማዕኹንን። ኩሉ ሰብ ግን ኣብቲ ጸኒሖም ክሕብኡ ከለዉ ክትሪኦ ከለኻ፣ ንስኻ ንዕኦም ርኢኻ ትሕባእ። እቲ ምንቅስቓስ ዝኾነ ይኹን ትገብሮ፣ እተን ነፈርቲ ዳሕራይ ቁይሕ ክትብል ኣለካ ንላዕሊ። ነፈርቲ ክትሪአን ኢኻ። ተኩሰን ተኩሰን ኣብ ደንደን ድየን ኣብ ካልእ ክኸዳ እየን። ትከታተል ምስ ሰብካ። ሰብ ኩሉ ወክ ክገብር ከሎ ሽዑ እንታይ ትገብር ንስኻ ኸኣ? ትመሃሮ ማለት እዩ። ካብ ከባቢኻ ዝምህረካ እዩ። ሓደ መዓልትስ ክሰምዕ እየ ዝብል ተስፋ ነይሩካ ዶ? እወ፣ ኣነ ሕጂ ብወገነይ ሓንቲ መዓልቲ ክሰምዕ እየ ዝብል ኣብ ሓንጎለይ ኣይነበረን። ሓንቲ መዓልቲ ክሰምዕ እየ ዘይኮንኩ ክብል ትኽእል ኣብታ እዋን እቲኣ ግን፣ ብፍላይ ኣብቲ ግንባራት ከለኹ፣ ሓንቲ መዓልቲ ነፋሪት መጺኣ ክትድብድበኒ እያ፣ ክመውት እየ፣ እዚ ኣብ ሓንጎለይ ኣሎ። እምበር ክሰምዕ እየ ኣይነበረን። እወ፣ ኣይነበረን። ኣነ ንባዕለይ እቲ ቀንዲ ሕልሚ ኮይኑ ተሰማዓኒ ከማን ኣብዛ ናይ በዓል እቲ ናይ ኩኩዕ ገለ መጀመርቲ ህይወት ምስ ዘርአ፣ ምስ ሰማዕኹ ብዝያዳ እቲ ድሕሪ ፈንጂ እውን ዋላ ድሕሪ መረብ ምምፀኢ እውን ቁሩብ እንተሰማዕኹ ድሕሪ 84 ዝገበርኦ ሕክምናዊ ክሳይ ኦፕሬሽን ዝገበርኩ ግን ሽዑ ዘሎ እቲ ፍልልይ ዶ የጋብ ኣብቲ ዓው ኢልካ ተስምዓኒ። እቲ ኦፕሬሽን ገይረ ምስ ሰማዕኹ ግን ፍሉይ ኢልካ ሕጂ ካብ በበይኑ ይረአ ማለት እዩ። ሕጂ፣ ናብታ ቀንዲ ክንምለስ፣ ሕጂ ን4 ዓመታት፣ ኢኻ፣ ጽሙም ነይርካ። እታ ህሞት ከመይ ትመስል? እታ መጀመርያ ክሰምዓላ ዝጀመርኩ ኣብቲ መወዳእታ ናይ 93 ናብ 94 ዝነበረሉ ግዜ እዩ ነይሩ። ክሰምዕ ኢለ ኣይሓሰብኩን። ኣጋጣሚ ግን እታ ማኪና ኣብ ሽላሎ ተመሊሰ ብርቱዕ ድምፂ ኣብ ልዕለይ ኮይና፣ ኣነ ደቂሰ ከም ፍሉይ ጉዳይ ስለ ዝኾነ ደቂሰ ከለኹ እየ እቲ ድምፂ ብርቱዕ ዝሰምዖ ዘለኹ። እንታይ እዩ እቲ ድምፂ? እቲ ድምፂ ናይ ሞተረ ዘጨንቕ ሞተር ናይ ኤነትረ እዩ። ናይ ኤነትረ ሲ ኒኦ ከለኻ ከም ክሰምዖ ትኽእል ኢኻ። ግን ምስኣ ኣብ ጥቓ ደቂሰ ከለኹ ክሰምዖ ክኢለ ሽዑ። ዝተሓጎስክዎ ሓጎስ ወሰን የብሉን። ውይ፣ ሰሚዐ፣ ሕጂ ንዓኻ ድምፂ ወካ እዩ። ምክንያቱ ኣይሰምዕን ኣለኻ፣ ግን ሽዑ፣ ዋይ፣ ሰሚዐ እምበር ኢለ። ንመን ኢኻ ከምኡ ኢልካዮ? ሰሚዐ፣ ሰሚዐ ዝበልካዮ? ሓደ ነይሩ፣ ኣባልና ዘይኮነስ ኣብ ሽላሎ እዩ፣ ሙፋር። ኣብ ጥቓይ ደቂሱ ነይሩ ንሱ። ኣታ፣ ሰሚዐ እምበር ኢለ ሽዑ፣ ሰንቢደ። ሰንቢደ ከማይ ኢለ፣ ሕጂ ብኣቢላ ኸዓ እታ ሰሚዐ። ሰሚዐ፣ እቲ ኣነ ኸዓ ንዓራርብ ክኸይድ ኣለኹ፣ ንዛረ ክኸይድ ኣለኹ፣ እቲ ሰብ ኩሉ እንዳሰምዐ፣ እንዳሰምዐ ይመጽእ እሞ፣ ዓው ኢሎም ይዛረቡኒ ይሰምዕ። ዓው ኢሎም ተዛሪቦምኒ ይሰምዖም። ብድሕሪ ግን ኦፐሬሽን ገይረ ብግቡእ ዶክተር ቁሱም ተዛረቦን ኣለም ጣንጡ ተዛረበቶን ምስ ሰማዕኹ ናይ ብሓቂ ኣነ ክስታይ ኮይነ። ትዛረብ ዶ ነይርካ? እቲ እዝንኻ ጸሚሙ ከሎ ክትሰምዖ ኣይትኽእልን ኣለኻ እቲ ዘረባ። ንስኻ ግን ትዛረብ ዶ? ይሰምዑኻ ዶ? ብኸመይ ትገልጽ ነይርካ ሓሳባትካ? ኣይዋ፣ እቲ መጀመርያ ሓደ ከም ዝበልኩኻ ካብ ከንፈር ምንቅስቓስ የብል ነይረ። እወ፣ ይርዳእካ እዩ። ዝኾነ ይኹን ነገር ጸገም ገለ ተሓይካኒ ይምልሰልካ። እቲ ዘረባ ሓደ ይሰምዖ። እወ፣ እቲ ዘረባ ይሰምዖ እምበር፣ ኣነ ኩሉ ይዛረብ። ወይ ሓንቲ ነገር ጀሚረያ፣ ብኣ ገይረ ይውዳእ። እዚኣ ኣንቢበ ሕጂ ክገልጻ እኽእል። ሽዑ። ሽዑ ኣንቢበ እዚኣሲ ክገልጻ ይኽእል እየ። ጸገም የብለይን። እታ ናይ ምስማዕ እያ እታ ጸገም ዘላ። እምበር ብዘረባኻ ኢኻ ተስምዖም ነይርካ? እወ፣ ብዘረባ የስምዖም እየ። ኩሉ፣ ወላ ሓንቲ ካልእሲ ጸገም ዝበሃል የብለይን። ድሕር ደልዮም ሕጂ ዓራርብ ክንከይድ ኢና ኢሎም ጽሕፉለይ። ኣኼባ ኣለና ኢሎም ጽሕፉለይ። ንዓይ ኣኼባ እኮ። ብምልክት። ብምልክት ይዛረቡኻ እዮም። ግን መብዛሕትኡ ንዓይ ከምታ እታ ሽግረይ ዝነበረት ቀንዲ ጽልምት እንተኢላ ምስኣ ጽልምት ብለካ ሓንሳያ ነይረ። ኣብ ዓይኒ ጥራይ ዝውሰን እቲ ስራሕ ሕጂ ናይ እዝኒ እውን ደሪቡ ሕዞ ኣሎ። እወ፣ ንሳ እያ ነይራ። ሕጂ ኣብ ከመይ ኩነታት ኣለኻ ተኽለ? ኩነታት እዝንኻ ማለተይ። ሕጂ ዘለኹዎ ኩነታት ናይ እዝነይ ብጣዕሚ ኣብ ጽቡቕ ኩነታት እየ ዘለኹ። ጸገም ዝበሃል የብለይን። ኣብ ሜዳ ምስ ተሓከምካ እዩ? ኣብ ሜዳ ኩሉ ኦፕሬሽን ወዲኤ፣ ኩሉ ነገር ተገይርለይ፣ ዝኣክል ሕክምና ተገይርለይ፣ ዓቢ ለውጢ ኣርእዩ ማለት እዩ። እወ፣ ዝገርመኒ ዘሎ ኣነ ሕጂ እዚ ኩሉ ክነዕልል ሓንሳእ እውን እንስ ኣይበልካን፣ ኣየድገምካን። ክሳብ ክንደይ ሓያል ነይሩ እቲ ሕክምና። ድሕሪ ናጽነት እንተትብለና ምናልባት ምስቲ ዘሎ ቴክኖሎጂ፣ ምስቲ ዘሎ ምዕባለ ብቐሊሉ ክትኣምኖ ትኽእል ኢኻ። እዚ ግን ኣብ እዋን ብረታዊ ቃልሲ እዩ እዚ ሕክምና ዝተገይሩልካ ዘሎ። ክሳብ ክንደይ እዩ ነይሩ ኢልካ ትገልጾ እስኪ፣ እቲ ኣብ ሜዳ ዝካየድ ዝነበረ ሕክምናዊ ንጥፈታት? ናይ ሜዳ ሕክምና ሙት ዘተስእ እዩ ነይሩ ክትበልኩ ምግናን ኣይኮነን። ርኢናዮም ኢና። ብቲቢ ዝማሰነ ነብሲ ከመይ ገይሮም የሕውይዋ፣ ንውጉኣት ከመይ ገይሮም ይኣልዩ ነይሮም። ዝተፈላለየ OR ይግበር፣ ገለ ይግበር፣ ዕዉታት፣ ዕዉታት፣ ብጣዕሚ ዕዉታት እዮም። ካብ ድሕሪ መስመር ዝበሃል፣ ካብ ኣስመራ ከይተረፈ ክንደይ ሰባት ይሕከሙ ከም ዝነበሩ ርዱእ እዩ። እንቋዕ ኣብ ሜዳ ከለኹ ኩሉ ነገር ኮነለይ እየ ዝብል። ኣብዚ ከይተሓከምኩ መፅየ እንተዝኸውን ነይረ፣ ንሪኦ ዘለና ሕክምና፣ ኣነ ዋላ ብገንዘብ ካውን ሱዳን ኪድ ዋላ ካልእ ኪድ፣ ከምዚ ናይ ሜዳ ዝነበረ ሕክምና ኣይክመፅእን እዩ። ኣይነበረን ከዓ። ስለዚ እቲ ናይ ሜዳ ሕክምና ብጣዕሚ ፅፉፍ እዩ ነይሩ። ክንደይ ሰባት ኣሕውዮም እዮም። ሕጂ እንተዝኸውን ነይሩ ከማን ኣነ ብወገነይ ኣይምበልኩን። እንቋዕ ከዓ ሸዓ ተሓኪመ ኩሉ ነገር ወዲአ መፃኹ እየ ዝብል። ብድሕሪኡ ዝኾነ ሓኪም ኣይተረኣኻን እዝንኻ? እወ፣ ሓንቲ ግዜ ዓለም ጣንጡ ብዛዕባ ክንሪኦ ከዓ ገመ ኢላሃ ነይራ። ምኽንያቱ ቃንዛ ዝበሃል የብለይ። ዝኾነ ይኹን ነገር ዝስማዓኒ የለን። ንፁር፣ ፅቡቕ፣ ኩሉ ነገር ብጣዕሚ እንደ ኣነ ብፅቡቕ እየ ዘለኹ፣ ክሳብ ሕጂ እየ ዘለኹ። ዕድለኛ ኢኻ ናይ ብሓቂ፣ እንቋዕካ ነዚ በቓዕካ። ነመስግነካ፣ የቐንየልና። የቐንየለይ።